ሰላም፣ ሽመይ ኢለን ይበሃል። ኣብ ማሕበራዊ ሚድያ ቅድሚ ሕዚ ብዝተፈላለዩ ስራሕትታት እናነጠፍኩ ጸኒሐ እየ። ሕዚ ድማ ኣብ ናይ ባዕለይ ዩትዩብ ቻናል መጽየ ኣለኹ። ሳብስክራይብ ግበሩለይ። ደስ ደስ ዝብል ስራሕትታት ሒዘልኩም ክመጽእ እየ። ንሎማዓንቲ ሓንቲ ዛንታ ሒዘልኩም መጽየ ኣለኹ። እዚ ዝመስል ተፈጥራዊ ጽባቐ እንዳስተማቐርኩም ዛንታይ ሰሚዕኹም፣ ኣብ መወዳእታ ድማ በዓልቲ ዛንታ ሓፍትና ሓሳብኩም ኣብ ኮሜንት ክትጽበ እያ እሞ ተገዲስኩም ጸሓፉላ። ሓፍትና ተወሊዳ ዝዓበየትሉ ኣብ ትግራይ እዩ። ምስ ኣቦኣን ምስ ኣዲኣን ኣብ ጽቡቕ ቤተሰብ ዓብያ። ኣቦኣ ግን ናይ ከቢድ ጽዕነትን ናይ ጅቡቲ ሽፈር ስለ ዝነበረ ካብ ኣዲኣ ወጻኢ ካሊእ ሓደ ቆልዓ ኣለዎ። እዚ ቆልዓ ግን ከም ሚስጥር ሒዝዎ ኣብ ክልቲኡ ቤተሰብ ይጓዓዝ ነይሩ። ሰብ ግን ብወረ ወረ ይሰምዓ ነይረን። ሰበይቲ ኣላቶ፣ ቆልዓ ኣለዎ ዝብል ወረ ይሰምዓ ነይረን። እሱ ግን ሓዳሩ ንምሕላው ክብል ምንም ነገር ኣይበለን። እኳ ደኣስ ዝመጾ ነበረ ነገራት ኩሉ ሓሶት እዩ እናበለ ንቤተሰቡ የእምነን ነይሩ። ጓሉ ዓብያ ጓል 17 ዓመት ኮይና፣ ኣብ 17 ዓመታ ፕሮሰስ ካብ ቤተሰብ ዝተጀመረ ነይርዋ ንኣሜሪካ ትኸይድ። ኣብኡ ከይዳ እውን ብዙሕ ተጋይሻ። ቀልጢፋ ክትለምዶ እውን ከበዳ። ምኽንያቱ ጓል 17 ዓመት ስለ ዝነበረት ብዙሕ ነገር ባዕላ ኣብ ምውሳን ትቑጠብ ነይራ። ኣብዚ ናይ ጽምዋ ግዜኣ ግን ሓደ እዋን ብኦንላይን ሓደ ትግራዋይ ካብ ኡጋንዳ ትፋለጥ። ብጣዕሚ ትፈትዎ። ምኽንያቱ ኩሉ ሻዕ ጽምዋ ከም ትርስዕ ይገብራ ነይሩ። ንግሆ እንዳደወለ፣ ምሸት ቴክስት እናጸሓፈ ጽምዋ ከም ትርስዕን ምስኡ ጽቡቕ ግዜ ክተሕልፍ ክትዘናጋዕ ይገብራ ስለ ዝነበረ ብጣዕሚ ፈትያቶ። ብተደጋጋሚ እሱ ይድውለላ፣ ይጽሕፈላ። እሱ ተዘይደዊሉላ እውን እሳ ትጽሕፈሉ፣ ትድውለሉ። ኮታስ ብኣካል ዘይትፈልጦ ብኦንላይን ብቻ ትፈልጦ ሰብ ብጣዕሚ ፈትያቶ። እሱ ግን ዋላ እኳ ይጽላእያ፣ ግን ፎቶ ናይ ኣሜሪካ ርእዩ፣ ፕሮፋይላ ርእዩ፣ ቪድዮታታ ርእዩ፣ ኣብ ደገ ከም ዘላ ፈሊጡ ኮነ ኢሉ እዩ ዝጽሕፈላ ነይሩ። ኮነ ኢሉ ብዕላማ እዩ ቀሪብዋ ነይሩ። ህይወቱ ክቕይር እዩ ነይሩ ሓሳቡ። ሓሳቡ እውን ሰሚሩሉ ይመስል፣ እሳ ብጣዕሚ ፈትያቶ። እዚ ኩሉ ዝኸውን ዘሎ ኣብ ውሽጢ 3 ዓመት እዩ። ንሳ ሕዚ ጓል 23 ዓመት ኣላ። ስለዚ ንወለዳ ከይነገረት ፕሮሰስ ትጅምረሉ። ፕሮሰስ ጀሚራ ድማ ናብቲ ዘላቶ ዓዲ ተእትዎ። ሕዚ እውን ቤተሰባ ምንም ነገር ክትናገር ኣይደለየትን። ምኽንያቱ ቤተሰባ ተተዛሪባ ከም ዘይቕበልዋ ትፈልጥ እያ። ቆልዓኺ ስርሒ፣ መጀመርያ ንቤተሰብኪ ከም ዝብልዋ ትፈልጥ እያ። ስለዚ ንማንም ኣይተናገረትን። ወዲ እውን ሓሳብ ልቡ ሰሚሩሉ፣ ፕሮሰስ ሰሊጥዎ፣ ኣብ ደስ ዝበሎ ዓዲ ኣትዩ ኣሎ። እቲ ሕማቕ ነገር ካብዚ እዩ ዝጅምር። ምስኣ ምንባር ጀሚሩ። ሓዳር ዳርጋ ጀሚሮም። ኣብ መንጎኡ እዛ ቆልዓ ጠኒሳ። ጥንሲ ድማ ሓቢእኻ ክትሓብኦ ኣይትኽእልን። ምኽንያቱ ካብ መዓልቲ ናብ መዓልቲ እናዓበየ እምበር እናነኣሰ ዝመጽእ ነገር ስለ ዘይኮነ፣ ንቤተሰብ ክትነግር ወሲና። ኣብ መንጎኡ ግን ኣቦኣ ደዊሉ ብዙሕ ነገር ኣዕሊልዋ። እዛ ጓለይ፣ ሕዚ ክንዲ ሰብ ኣኺልኪ ኢኺ፣ ሓውኪ ድማ ኣለኪ እዩ። ኣብዚ ብጻሕ ስለ ዘብጻሕኩኺ ኣይትቕየምኒ እንትኾኒ። ሓውኺ ድማ እዚ ይመስል፣ ሕዚ ደልየ ኣተኣላልሸ ረኺበዮ ኣለኹ። ኣብቲ ዘለኽዮ ዓዲ እውን መጺኡ ኣሎ ስለ ዝሰማዕኹ፣ ክትእልሽዮ ደልየ እየ ፎቶኡ ዝልእኸልኪ ኣለኹ። ክሳብ ሕዚ ስለ ዘየፋለጥኩኹም ግን ይቅርታ እዛ ጓለይ ኢልዋ። እሺ ኢላ ተሓጒሳ ስልኪ ዓጽያቶ። እቲ ልኢኸልኪ ዝበላ ፎቶ ምስ ረኣየት ግን ብጣዕሚ ደንጊጻ። ምኽንያቱ እቲ ምስኣ ሓቒፋቶ ትሓድር ዘላ ሰብኣየይ ኢላ ዝሓሰበቶ ሓዋ ወዲ ኣቦኣ እዩ፣ ምቃላ እዩ። ብጣዕሚ ደንጊጻ። እንታይ ክትገብር ከም ዘለዋ እውን ጨኒቕዋ። ከምኡ ምስ ሰምዐት ስልኩ ናብ ምፍታሽ ኣትያ። ሻወር ኣብ ዝኣትወሉ ስልኩ ኣልዒላ ምፍታሽ ጀሚራ። ብድሕሪኡ ምሽጥራ ሰሚዓ። በቃ ንፕሮሰስ ኢላ ከም ዝቐረባ፣ ግን ከም ዘይጸልኣ፣ ሕማቕ ከም ዘይምነየላ፣ ግን ከኣ ሰብኣይ ክኾና ከም ዘይኽእል፣ ከም ዘየፍቅራ ምስ ዝተፈላለዩ መሓዙቱ ከዋግኣ ከሎ ሰሚዓቶ። ብጣዕሚ ደንጊጻ። ሓዋ እዩ፣ ግን ንሳ ከም ኣፍቃሪኣ እያ ትቐርቦ። ከም ኣፍቃሪኣ እውን ብዙሕ ነገር ብሓደ ርእዮም እዮም። ግን ከኣ የፍቅራ። ጥንሲ እውን ሒዛ ኣላ። ኣብዚ ሕዚ ሰዓት ንኡ በቲ ዝረኸበትሉ ጽሑፍን ቪድዮን ምኽንያት ገይራ ካብ ገዛ ኣባሪራቶ ኣላ። ሓደ ዘይነገርኩም ነገር ግን እሱ እውን ሓፍቱ ምዃና ኣይፈልጥን። ኣነ ምንም ክብል ኣይከኣልኩን። እስኹም ግን ሓሳብኩም ተገዲስኩም ኣብ ኮሜንት ኣቕምጡላ።